ኣደይ ሰሚዕ ክዶ ሎሚ መዓልቲ ዝኽሪ እዩ ኩሉ ዘኽብረኪ ምድሪ ምስ ሰማዩ ኣደይ ጓል ሄዋን ኣደይ ጓል ፅዮን ዓይነይ ደስ ይበሎ ፎቶኺ ኩልሻብ ዝርኢ መንደቐይ ተሓጒሰ ፎቶኺ ሰቒለዮ ርኢ ውዒለዮ ስዕም መምሰዮ ተናፈቐይታ ኣደይ ተፈታዊት ውብተይ ፈላጢት ውሽጠይ መላሲት ትሕቶይ ብርሃን ገዛ ቀንዴል ንስድራ ዘይትደኽሚ ፍጥረት ስልኪ እግራ ሓዚላ ሓቒፋ ዘዕበየት ካብ ልበይ ዘኽብራ ክፉእ ካብ ረኸብኪ እግዚ ክብሎ ብሰማይ ሓደራ ኣዶ ስሓቕ ኣዶ ዕምሪ ኣዶ ጽጋብ ኣዶ ፍቕሪ በዓልቲ ጸላም ማዕተብ በዓልቲ ሕድሪ ቆራቢት ሰጋዲት ብርኽቲ ብፈጣሪ ኣደይ መዓር ኣፋ ኣደይ ኣዶ ተስፋ ሓዘና ጐልቢባ ክምስታት ደልየለይ ኣደይ ወላዲተይ ፈላጢት ውሽጠይ ባህሊት ወደይ ከይጠሚ ከይሓዝን ኣስተንቲኑ ብጸገማ ርእሱ ከየድንን ዘለዋ ትነግፍ ንጽባሕ ተመስግን ኣደይ ወላዲተይ ፈላጢት ገጽን ውሽጥን ሕዳር ሓደ ዘኪረያን ረጊመያን ኣደይ ፈልያ ስድራይ በቲናን ዓደይ ኣድፊራን ህዝበይ ኣቕቲላን ናይ ዓሚ ቑስለይ ኣንቂጻን ጐዲኣን ሰዓትን መዓልትን ደፊኡ ጊዜ ሰሙንን ወርሕን ወሲኹ ጊዜ ዓመትን ዝኽርን ኣምፂኡ ሎሚ ንሓዘን ይቕስቅስ ከይኣኽሎ ብዓሚ ንሓዘን ይቕስቅስ ከይኣኽሎ ብዓሚ ሓዘን ብርኳ እንተኾነ ናይ ወላዲት ግን መሪር ይውዕረ ሕፎኺ ዝለመደ ብኣኺ ምንባር ዝደፈረ ብርሃንኪ ምስ ሃሰሰ ኣብ ጸልማ ተሓደረ ቤተሰብ ብእኩቡ ዳርጋ ዝቆረረ ቤተሰብ ብእኩቡ ዳርጋ ዝቆረረ ዋላ እኳ እንተኾነ ወላዲ ዘይኽእሎ ናይ ውላድ ቃንዛ በልኩ ሞት ተዝቕይር ንኣኺ ምንባር ኣነ ሞት ተዝሕዛ ኣብ ክንዳኺ ተዝኸውን ቤዛ ነብስኺ ኣሕውየ ንነብሰይ ተዝግነዛ ነብስኺ ኣሕውየ ንነብስኺ ተዝግነዛ ዓመት ምሉእ ሓዘን ንዓና መሲሉ ገጹ ቐይሩ ዘይወፅእ ዝመስሎ ኣብ ቤትና ሓዲሩ መዓልቲ ተደፊኡ ክወሕ ጠና ይብል ሰፊሩ ብርሃን መጺያ ብሽም ጽንዓት ጸልማት ተሳዒሩ ብርሃን መጺያ ብሽም ጽንዓት ጸልማት ተሳዒሩ ብትጽቢት ብተስፋ ንጽበ ንዝነበርና በሪ ከፊትና ሎሚ ዶ ጽባሕ ሓለኹ ትብልና ንብዓት ይፈስስ ደም ይነብዕ ዓይንና ኣቕቢጽኪ ኢኺ መስለኒ ጨኪን ክልና ኣቕቢጽኪ ኢኪ መስለኒ ጨኪን ክልና ወይ ከድሃይ ወይ ከድምፂ ዓመት ናብ ዓመት ንጽበ ክትመጺ ርሕቐትኪ ይውስኽ ካብ ምድሪ ትወፂ ኣንደበትና ንዓኽ ወፀዋዒ ብተግባርኪ ግን ገላጺ ምስ ኣነይ ንዓኺ ሰማይ እኳ ፍርስ እንተበለኒ ምድሪ ተቐዲዱ ቐትሪ ተጸልመተኒ ሽዑ ኣቦይ ወላድየ ከምዚ ኢሉ ሓተተኒ ንዅላትና ተትስእነና እንታይ መገበርካ በለኒ ኣኸትል ኣቢሉ ጓሉ ጥንስቲ ምዃና እውን ተስፋ ከም ዘሎ ጽባሕ ሓበረኒ ኣደይ ደስ ይበልኪ ጓልኪ ወሊዳ ጓል ንረስዒት ሓዘና ጽንዓት ትብሃል ጽንዓት ንብርክና ጅማት ዝሐደሰት ሓይሊ ዝኾነትና ንዓወታ ማዕድያ ኣጀኹም ዝበለትና ኣፍቲ ጸቢብ ጊዜ ሓዘን ቀኒሳትልና ኣፍቲ ጸቢብ ጊዜ ሓዘን ቀኒሳትልና ይብጻሕኪ ዝዜና ዘሐጉስ ንሽምኪ ይብጻሕኺ ዝዜና ዘሐድስ ንሽምኪ ኣደይ ዘፍቅረኪ ኣደይ ዝፈትወኪ ኣብ ሰማይ ዘሎ ሰናይ ኩሉ ይዓድልኪ ናይ ልብኺ ርእዩ ቅዱስ ሚካኤል ይወሓስኪ ከምቲ ሓልዮትክን እምነትክን
ولادتك زيئة تمسكر الكي كم تحلتكن امنتكن ولادتك زيئة تمسكر الكي عديز افكاركي عديز فتوكي لعلفة اري عبيت ينبركي ابحقفو كروبيل مستم سارك انا دي سنبركي عدي ولادتي منقست سمايس فركي عدي ولادتي منقست سمايس فركي تبصح ناب ولادتي واتخي دسوي بتعمي فتوكي نفكرك ازين افكرك وتراوي البيت.